ንሎም ማዓንትን ባር ካብተን ኣብ 2014 ዝፈረያ ናይ ሆሊውድ ፊልምታት ሓንቲ ሉሲ ዝተሰሜት ብዛዕባ ወዲሰብ 100% ሓንጎሉ እንተተጠቂሙሉ ኣብ ምንታይ ደረጃ ክበጽሕ ከም ዝኽእል ተርኢ ብልጽቲ ፊልም የሒዘልኩም መጽእ ዘለኹ ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድም ምሳኹም ዘለኹ ኣዳላዊ መደብ ኣቤል ሚካኤል ሰናይ ምክትታል ክኾነልኩም እናተመነኹ ናብቲ መደብ ከብለኩም ሰላም ዝኽበርኩም ተኸታተልቲ ኤዊ ፊልም ሪቪው ከመይ ትኾኑ ኩም ነባራት እንቋዕ ሰላም ጽናሕኩም እቶም ሓደሽቲ ኸ እንቋዕ ሰላም መጻኹም እንዳበልና ናብትን ሎማዓንቲ ዘዳልናዮ ትሕዝቶ ክነሰጋግረኩም ቅድሚኡ ግን እቶም ነባራት ላይክ እቶም ሓደሽቲ ኸ ሰብስክራይብ ብምግባር ተተባብዑና ብትሕትና ንሓትት Wake up. ኣብ ምጅማር እታ ፊልም ሓንቲ ሉሲ ዝተባህለት ጎርዞ ኣብ ሓደ ዕሙር ጎደና ምስ ሪቻርድ ዝተባህለ ኣፍቃሪኣ ክትዘራረብ ከላ ኢና ንዕዘብ። ሉሲ ኣብ ምዝንጋዕ ኣብ ናይት ክለብ ክትሰትን ክትዘልልን ስለ ዝሓደረት ደኺማያ ነይራ። ንሪቻርድ እውን ንጽባሒቱ ክላስ ስለ ዘለዋ ብእዋን ገዛ ኣትያ ክትዕርፍ ከም ትደሊ ትነግሮ። ይኹን እምበር ሪቻርድ ቅድሚ ምኻዳ ክትሕግዞ ዝደልዮ ነገር ከም ዘሎ ይገልጸላ። ሪቻርድ ብዛዕባ እቲ ባዕጊቡ ዝነበረ ገጻ እንዳተዋዘየ ሒዝዎ ዝነበረ ንብረት ናብቲ ጥቕኦም ዝነበረ ህንጻ ንኽተብጽሓሉ ብድሕሪኡ ገዛ ኸይዳ ክትዕርፍ ከም ትኽእል ብምንጋር ምስኣ ስምምዕ ክገብር ይፍትን። ሪቻርድ ወሲኹ ነቲ ንብረት ንሱ ኣትዩ ከየብጽሖ ኣብ ዝሓለፈ ሰሙን ኣብቲ ቦታ ብዙሕ ግዜ ከም ዝተመላለሰን ሕጂ መሊሱ ኣብኡ እንተጠራእዩ ብሕማቕ ከይጥርጥርዎ ስለ ዝፈርሐ ምዃኑ ይገልጸላ። ሉሲ ብወገና ኣብቲ ጉዳይ ክትኣቱ ድሌት ከም ዘይብላን ይኹን እምበር የገድዳ ከም ዘሎ ኮይኑ ይስምዓ ከም ዘሎ ትገልጸሉ። ብድሕሪዚ ሉሲ ኣዝያ ደኺማ ከም ዘላን ገዛ ኣትያ ሰላማዊ ድቃስ ክትድቅስ ከም ትደልን ነጊራቶ ንኽትከይድ ትብገስ እሞ ሪቻርድ ስሒቡ እቲ ቦርሳ ምስ ኢዳ ኣትሒዙ ይኣስሮ። ሉሲ ብግዴታ ናብቲ ህንጻ ክትኣቱ ስለ ዝገበራ ብኸቢድ ፍርሕን ሸቕሎትን ትውረር። ይኹን እምበር ሪቻርድ ኣብ ውሽጡ እንታይ ከም ዘለዎ ከይፈለጠ ናብቲ ህንጻ ኣትያ ሚስተር ጃንግ ዝተባህለ ሰብኣይ ተረክቦ ከም ዘለዋ ይነግራ። ብድሕሪዚ ሉሲ ግዴታ ኮይኑዋ ብናይ ቅድሚት ኮረድዮ ተጠቒማ ናብቲ ውሽጢ ህንጻ ተኣቱ። ሉሲ ትነብረሉ ዝነበረት ቦታ ታይዋን ስለ ዝነበረ ኣብቲ ኣፍ ደገ ቁሩብ ናይ ቋንቋ ምልውዋጥ ጸገም የጋጥሞም። ሉሲ ሽማን እንታይ ከም ዝደለየትን ምስ ተሓተተት ሪቻርድ ዝተባህለ ሰብ ንብረት ኣብጽሕለይ ከም ዝበላ ትገልጸሎም። ይኹን እምበር ብቐሊሉ ክሰድዋ ስለ ዘይከኣሉ ሽማ ንኽትነግሮም ትግደድ። ብድሕሪዚ ኣብ ሓደ ክፍሊ ጋርድታት ሰለይ እንዳበሉ ድሕሪ ምምጻእ ጎቲቶም ክወስድዋ ከለዉ ኢና ንዕዘብ። ሉሲ ኣብ ፍርሒ ተዋሒጣን ከላ ኣፍቃሪኣ ሪቻርድ ብደገ ኮይኑ ዓዊሉ ክጭድር ምስ ጀመረ ተተኩስዎ ተሃሪሙ ክወድቕ ከሎ ትዕዘብ እሞ ብጣዕሚ ትስንብድ። ብድሕሪዚ ጎቲቶም በታ ኣስካላ ንላዕሊ ድሕሪ ምውፃእ ኣብ ወንበር ኣቐሚጦም ብዕጡቓት ሰባት ከም ትሕሎ ይገብርዋ። ካብዚ ብምቕጻል እቲ ሓለቓ ናይቶም ሰባት ሚስተር ጃንግ ካብ ሓደ ብሬሳታት ዝተመልአ ክፍሊ ወፂኡ ይመጽእ እሞ ኣብ ወንበሩ ምስ ተቐመጠ ሉሲ ንህይወታ ክትልምን ትጀምር። ይኹን እምበር ክረዳድኡ ስለ ዘይከኣሉ ኣስተርጓሚ ይጽውዑ እሞ እቲ ሒዛቶ ዝመጸት ቦርሳ ቦምቢ ከይከውን ስለ ዝተጠራጠሩ ንኽትከፍቶ ትእዛዝ ሂቦማ ካብቲ ክፍሊ ይወፁ። ብድሕሪዚ ሉሲ ህይወታ ከም ዘብቅዐት እንዳሓሰበት ነቲ ቦርሳ ትኸፍቶ። ይኹን እምበር ቦምቢ ዘይኮነስ ገለ ኣብ ፌስታላት ዝተዓሸገ ሰማያዊ ድራግ ኮይኑ ይጸኒሕዋ። ብድሕሪዚ እቶም ሰባት ሓደ ዝሰኸረ ሰብ ኣምፂኦም ነቲ ድራግ ይፍትንዎ እሞ ዘይከውን ባህሪ ምስ ረኣየ ባዕሎም ይቐትልዎ። ነዚ ዝረኣየት ሉሲ እውን ቀጻሊ ናብኣ ምዃኖም ትጥርጥር። ይኹን እምበር ንሳ ዘይከም ዝጠርጠረቶ ሚስተር ጃንግ ስራሕ ንኽህባ ይሓታ እሞ ብዝሰምዖቶ ነገር ትስንብድ። ብድሕሪዚ ሉሲ ብቕጽበት በቶንጋር ተሃሪማ ኣለዋታ ተጥፍእ። እዚ ከምዚ ኢሉ ከሎ እቲ ትርኢት ናብ ሓደ ፕሮፌሰር ኖርማን ዝተባህለ ምሁር ናይ ስነ ኣእምሮ ሰብ ይወስደና። ፕሮፌሰር ኖርማን ሰባት ኣኪቡ ብዛዕባ ሓንጎል ወዲ ሰብ ሰፊሕ ኣስተምህሮ ክህብ ከሎ ኢና ንዕዘብ። ፕሮፌሰር ኖርማን ከም ዝበሎ ደቂ ሰባት ንሓንጎሎም ከባቢ 10 ሚእታዊት ጥራይ ከም ዝጥቀምሉ ካብኡ ቁሩብ ዝሓለፉ ከዓ ነቶም በላሕቲ ዝበሃሉ ሰባት ምዃኖም ይገልጽ። ብብልሓ ሓንጎሎም ኣቅድሚ ሰብ ዝስርዑ ዶልፊን ዝተባሃሉ ዓሌት ዓሳ ንሓንጎሎም ከባቢ 20 ሚእታዊት ከም ዝጥቀምሉን በዚ ምኽንያት እውን ነናሓድሕዶም ብሓንጎሎም ከም ዝረዳድኡ ይዛረብ። እዚ ከምዚ ኢሉ ከሎ ሉሲ ካብ ሃለፍታ ክትበራበር ከላ ኣብ ከባቢ ከብዳ መጥባሕቲ ተገይሩላ ብባንደጅ ተጠቕሊሉ ትረኽቦ። እቲ ቁስሊ ይደም ስለ ዝነበረ ሉሲ ምስ ረኣየቶ ትስንብድ። ብድሕሪዚ እቶም ኣብ ከባቢኣ ዝነበሩ ጋርዲ ወላሊታ ከም ዘየለን ኣብቲ ቦትኡ እውን እቲ ድራግ ከም ዝኣተወን ይነግርዋ። ካብዚ ብምቕጻል እቶም ጋርድ ናብቲ ታሕተዋይ ኮረድዮ ምስ ኣውረድዋ ምስ ሓደ እንግሊዝ ዝቋንቁ ሰብ ትራኸቡ እሞ ንሳን ካልኦት ዝተፀውዩ ድኻታት ሰባትን ነቲ ኣብ ነብሶም ዘሎ ድራግ
ናብ ዝተፈላለያ ሃገራት ከብጽሕዎ ምዃኖም ይነግራ። ካብዚ ብምቕጻል ንብምልኦም ቶም ጭውያት ኣኪቦም ካብ ዝኣዘዝዎ ወጻኢ ክገብሩን ተፈቲኖም ስድራ ቤቶም ክቐትልሎም ምዃኖም ኣትሪሮም የጠንቅቕዎም። ብድሕሪዚ ኣብ ብምልኦም እቶም ጭውያት ራዕዲ ይፍጠር። ሉሲ እቲ ጉዳይ ዝተረዳኣ ትመስል ስለ ዘይነበረት ዝስተ ነገር ብሚስተር ጃንግ ትወሃብ እሞ ጽጹው ተብሎ። እዚ ከምዚ ኢሉ ከሎ እቲ ትርኢት ናብ ፕሮፌሰር ኖርማን ይወስደና እሞ ፕሮፌሰር ኖርማን እቶም ሕብረተሰብ ዘለዎም ፍልጠትን ርድኢትን ናብ ደቆም ከመሓላልፉ ከም ዝግባእ ይዛረብ። ፕሮፌሰር ኖርማን ወሲኹ ንሕና ደቂ ሰባት ኣብ ዘለና ነገር ከይተሓፀርና ዝያዳ ክንፈልጥን ክንምርምርን ከም ዘለናን ሓንጎልና ክነስፍሕ ከም ዘለናን የተሓሳስበና። እዚ ከምዚ ኢሉ ከሎ ሉሲ ኣብ ሓደ ጸቢብ ክፍሊ ምስ ሓደ ነቲ ድራግ ዝደሊ ጠባይ ዝወሓደ ሰብ ከላ ኢና ንዕዘብ። ይኹን እምበር እቲ ድራግ ምስኣ ከም ዘየለየም ዘስተውዕሉ። ሉሲ ብወገና እንታይ ይግበር ከም ዘሎ ምንም ክርዳእ ከም ዘይከኣለ ኢና ነስተብህል። በቲ ምኽንያት ዘይተሓጎሰ ሰብኣይ ንሉሲ ኣውዲቑ ብስካፋ ድሕሪ ምህራም እንታይ ከም ትገብር ክዕዘቡ ገዲፎም ኣይኸዱ። እንተኾነ ግን እቲ ሰብ ክሃርማ ከሎ ኣብ ከባቢ ከብዳ ስለ ዝሃረማ እቲ ድራግ ዝሓዘ ፌስታል ይቕደድ እሞ እቲ ድራግ ናብ ውሽጢ ኣካላታ ክፈስስ ይጅምር። ብድሕሪዚ ነርብታታን ዋህየታታን እንዳተበታተኑ ካልእ መልክዕ ክሕዙ ይጅምሩ። ሉሲ ኣካላታ ነዚ ሓድሽ ተርእዮ ክቃለሶ ከሎ ኣብ ውሽጣ ከቢድ ምቅጻል ይስምዓ ስለ ዝነበረ ዘይንብር ተርእዮ ማለት ኣብቲ መናድቕ ከይተረፈ ክተንከባልል ትጅምር። ብድሕሪዚ ሉሲ የዒንታ ልክዕ ከምቲ ድራግ ናብ ደሚቕ ሰማያዊ ሕብሪ ይቕየሩ። እዚ ከምዚ ኢሉ ከሎ ፕሮፌሰር ኖርማን ነቶም ተምሃርኡ 20% ናይ ሓንጎሉ ተጠቒሙሉ ዝፈልጥ ሰብ ፈጺሙ ከም ዘየለ ይነግሮም። ፕሮፌሰር ኖርማን ካብ ህዝቢ 40 ተበፂሑ እንታይ ከም ዘጋጥሞ ሕቶ ይመጾ እሞ ወዲ ሰብ 40% እንተበፂሑ ንናይ ካልኦት ሰባት የእምሮ ክቆጻጸር ከም ዝኽእል ይገልጸሎም። ይኹን እምበር ኣብቲ ደረጃ ክበጽሕ ዝኽእል ሰብ ከም ዘየለ ይነጽረሎም። ካብዚ ምቕጻል ሓደ ካብቶም ተምሃሮ ንፕሮፌሰር ኖርማን 100% ናይ ሓንጎልና እንተተጠቒምናሉ እንታይ ክፍጠር ከም ዝኽእል ይሓትት እሞ ፕሮፌሰር ኖርማን ግን ብዛዕባኡ ወላ ሓንቲ ኣፍልጦ ከም ዘይብሉ የረድኦ። እዚ ከምዚ ኢሉ ከሎ ሉሲ ካብቲ ተርእዮ ዝነበረት ስግንጢር ባህርታት የዕሪፋ ብጸጥታ ኣብ ወንበራ ትቕመጥ። ብድሕሪዚ እቲ ሓራቕ ወዲ እንደገና ይመጽ እሞ ሉሲ ካብታ ቀዲማ ዝነበረቶ ፍጹም ዝተፈለየት ሰብ ኮይና ትጸንሖ። ሉሲ በቲ ድራግ ዘይነበራ ሓይልን ትብዓትን ሜላን ስለ ዝረኸበት እቲ ሰብ ምስ ተጸግዓ ብቐሊሉ ክተውድቆ ክኣለት። ብድሕሪዚ ቅድሚ ካብቲ ቦታ ምምላጣ ንብምልኦም ኣብቲ ቦታ ዝሕልው ዝነበሩ ትርፍርፎም። ሉሲ በቲ ድራግ ምኽንያት ኣብዚ ሰዓት ስምዒታት ክተለልን ካብ ርሑቕ ክትሰምዕን ካልኦት ቋንቋታት ከይተረፈ ክትፈልጥን ክኢላ እያ። ብድሕሪዚ ሉሲ ናብ ሆስፒታል ብምኻድ ነታቶም ደኳትር መጥባሕቲ ዝገብሩላ ዝነበሩ ሰብ ብዓይና ብምርኣይ ጥራይ ክትርሕን ከም ዘይትኽእል ትርዳእ እሞ ንዓኣ ብምእላይ ብቕልጡፍ እቲ ኣብ ነብሳ ተሪፉ ዝነበረ ድራግ ከም ዘውፅላ ትገብር። እቶም ሓካይም ቁስላ ከፊቶም ነቲ ድራግ ከውፅላ ከለዉ ንሳ ብቴሌፎን ብዘይዝኾነ ቃንዛ ብሰዲኣ ክትዕልል ከላ ኢና ንዕዘብ። ሉሲ ኣብ ዕላላ ካብ ዕለተ ትውልዳ ክሳብ ሕጂ ዘሎ ከም ትዝክርን ጥርሕን ቃንዛን ዝበሃል ይስማዓ ከም ዘየለን ካብ ርሑቕ ድምፂ ክትሰምዕ ከም ትኽእልን መናዲቕ ሓሊፋ ክትርኢ ከም ትኽእልን ካሊእን እንዳነበዐት ተዘንተወላ እሞ ኣዲኣ ትስንብድ። ዝኸበርኩም ተኸታተልትና ሕጂ እምበር ሰብስክራይብን ላይክን ምግባርኩም ተረጋግጹሉ ግዜ ኢና በፂሕና ዘለና። ንምትሕባርኩም ኣቐዲምና ነመስግን ቴንኪዩ። ብድሕሪዚ እቶም ሓካይም ነቲ ኣብ ከብዳ ተሪፉ ዝነበረ ድራግ የውፅላ። እቲ መጥባሕቲ ዝገበረላ ዶክተር ነቲ ድራግ ይፈልጦ ስለ ዝነበረ CPH4 ዝበሃል ኮይኑ ዝተመስረሐ ሆርሞን ናይ 6-8 ጥንሲ ዘለዋ ጓል ኣንስተይቲ ምዃኑ ይነግራ። ጥቕሚ ናይቲ ሆርሞን እውን ነቲ ጥንሲ ናብ ሰብ ዘማዕብል ንሱ ምዃኑ ይገልጸላ። እቲ ዶክተር ወሲኹ እዚ ጥረ ነገር ምስ ኣቶሚክ ቦምብ ዝወዳደር ሓይሊ ከም ዘለዎን ኣብ ግዜ ጥንሲ እውን ነቲ ጥንሲ ከም መሓውርን ካልኦት ኣካላትን ከም ዝምዕብል ዝገብር ምዃኑን የረድኣ። እቲ ዶክተር ወሲኹ ውሽጣዊ ኣካላታ ሓንጎላ ወሲኽካ ከም ብሓድሽ ምስርሖ ከም ዘለውን ይኹን እምበር ክሳብ መወዳእታ ክብድህዎ ከም ዝኽእሉ ርግፀኛ ከም ዘይኮነ ይገልጸላ። ሉሲ እውን እቲ CPH4 ኣብ ውሽጢ ሰራውር ደማ ይንቀሳቐስ ከም ዘሎ ይርዳኣ ነይሩ እዩ። ከም ውፅኢቱ እውን ብድሩቓት ነገራት ዘሪቓ ብምሕላፍ ክትርኢ ኣኽኢልዋ እዩ። ብድሕሪዚ ሉሲ ናብቲ ናይቶም ማፍያታት ቦታ ትመጽእ እሞ ንኹሎም በባሓደ ክትቀትሎም ትጅምር። ሉሲ ነቶም ዕሱባት ብምልኦም ድሕሪ ምቕታል ነቲ መንፈሱ ኣብ ምርግጋእ ዝነበረ ሚስተር ጃንግ ትረኽቦ እሞ የእዳው በኸራ ወጊኣ ኣብ ሓንጎሉ ዘሎ ንሱ ዝፈልጦ ዝኾነ ብምምርማር እቲ ጥረ ነገር ናበይ ናበይ ከም ዝተላእከ ትርዳእ። ሚስተር ጃንግ ብሕርቃን ኣበርቲዑ ክግዕር ይጅምር።
ይኹን እምበር ሉሲ ኣድራሻ ናይ ብምሉኡ ትጥረ ነገር ስለ ዝፈለጠት ካብ ዘለዎ ብምሉኡ ኣምፂኣ ኣብ ነብሳ ክትእትዎ ድሕሪኡ ፍልጠታ ናብ መላእ ዓለም ክተመሓላልፎ ትውስን። ሉሲ ውጥን ስለ ዝነበራ ክትቀላጠፍ ነይርዋ። እቲ ምኽንያት እኮ እንተዘይተረዳእና ንሚስተር ጃንግ ግን ከይቀተሎቶ ገዲፋቶ ትኸይድ። ካብዚ ብምቕጻል ሉሲ ናብ መንበሪ ገዛኣ ድሕሪ ምምላስ ንመሓዛኣ ቅልጥፍ ዝበለ ናይ ጥዕናዊ ምኽሪ ትህባ እሞ ብዛዕባ እቲ ኣጋጢምዋ ዘሎ ዝያዳ ሓበሬታ ንምርካብ መስመራት ኢንተርኔት ክትበራብር ትጅምር። ሉሲ ብኣዝዩ ልዑል ፍጥነት እንዳንበበትን እንዳተረድአትን ድሕሪ ምኻድ ናይ ፕሮፌሰር ኖርማን ጽሑፋት ብምልኦም ኣብ ውሽጢ ደቂቕ ዘይመልእ ተንብቦምን ክትርድኦምን ከኣለት። ብድሕሪዚ ቴሌፎን ናይ ፕሮፌሰር ኖርማል ትድወል እሞ ማንነት ደዋሊ ምስ ሓተተ ሉሲ ምዃና እዩ ኩሉ ጽሑፋቱ ከም ዘንበበቶን ትረኽቦ ከም ትደልን ትገልጸሉ። ፕሮፌሰር ቁሩብ ግርኮ እንተበሎ ሉሲ መን ምዃናን ዘጋጠማ ነገርን ትገብሮ ትኽእል ነገራትን በብሓደ ክትዝርዝረሉ ትጀምር። ኣብ ቴሌፎኑ፣ ቴሌቪዥኑ፣ ላፕቶፑን ኮታስ ዘይትገብሮ ነገር ከም ዘየለ ተረድኦ እሞ ብጣዕሚ ክግረም ከሎ ንዕዘብ። ሉሲ በዚ ብልሒ እንታይን ከመይን ክትገብር ከም ትኽእል ክትፈልጥ ተሓቶ። ፕሮፌሰር ኖርማን ብወገኑ ንሕና ኣብዚ ዘለና ክንምዕብልን ክንበልሕን ብድሕሪኡ እውን ብምሉኡ ናብ ወለዶታት ክነመሓላልፎ እዩ ኢሉ ድሕሪ ምርዳእ ክረኽባ ፈቓደኛ ምዃኑ ይነግራ። ካብዚ ብምቕጻል ሉሲ ነቶም ካልኦት ድራጋት ክተምፅኦም ስለ ዝነበራ ናይ ግድን ከም ኩሉ ሰብ ክትጓዓዝ ነይርዋ። ብድሕሪዚ ሉሲ በታ ቀዲማ ዝገበረቶ ምኽንያት ኣብ ዜና ወፂያ ስለ ዝነበረት መልክዓ ቀይራ ናብ ኤርፖርት ተኣቱ። ሉሲ ኣብዚ ሰዓት 30 ሚእታዊት ናይ ሓንጎላ ካፓሲቲ እያ ትጥቀመሉ ዘላ። ብኸምኡ ምኽንያት ከዓ መልክዓ ናብ ደስ ዝበላ ክትቀይር ከም ትኽእል ንረዳእ። ብድሕሪዚ ሉሲ ናብ ኣዛዚ ፖሊስ ብምድዋል ብዛዕባ እቶም ድራጋት ጥቆማ ብምሃብ ብምሉኦም ስለ ትደልዮም ንኸምፅዎም ክሕግዛት ንግሮ። እቲ ፔር ተባህላ ኣዛዚ ፖሊስ እውን ብዘረባ ናይ ሉሲ ይግረም። እንተኾነ ግን ሉሲ ኣስማት ናይቶም ነቲ ድራግ ተሰኪሞሞ ዘለዉ ሰባትን ኣበይ ቦታ ክርኽብዎም ከም ዝኽእሉን ትነግሮ። ብድሕሪዚ እንታይ ከም ዘጋጠመን ሓላፍነት ናይቲ ገበን እውን መን ከም ዝስከምን ትነግሮ። ካብዚ ብምቕጻል ሉሲ ኣብ ውሽጢ ፕሌን ተቐሚጣ ሻምፓና እንዳጨለጠት ኣብ ሓደ ግዜ ብኽልተ ላፕቶፕ ተጠቒማ ብዙሕ ሪሰርች ክትገብር ትጅምር። ኣብ ከባቢያ ዝነበሩ ብኣግርሞት ይዕዘብዋ እሞ ሉሲ ኣብዚ ሰዓት ደረጃ ሓንጎላ 40 ሚእታዊት በፂሑ ስለ ዝነበረ ናይ ሰብ ኣካላት ክትቋጻጸር ጀሚራ ነይራ። ብድሕሪዚ ሉሲ ኣስናና ካብ ቦትኦም ዘርጠብጠብ ክብሉ ይጅምሩ። ኣካላታ እውን ናብ ሓመድ ክቕየር ይረአ። ኩሉ ከምቲ ፕሮፌሰር ኖርማን ዝበሎ ክኸውን ይጅምር። ሉሲ ከም ደሮና እንዳበነነት ናብ ሽንቲ ቤት ብምእታው ነቲ ተኸቲልዋ ዝኣተወ ወዲ ብምብራር ነቲ ማዕጾ ተዓጽዎ። ሉሲ ኣብቲ ቦታ ኣካላታ ካብ ምፍራስ ንምክልኻል ብዙሕ ክትቃለስ ትጅምር። ትንፋስ እንዳሓፀራ ነቶም ሕፃት ዝፈራርስ ዝነበረ ኣካላታ ክትቁሕሞ ከይተረፈ ትፍትን። ይኹን እምበር ኣብ መወዳእታ ከም ሓመድ በኒና ካብ ዓይነት ትስወር። እዚ ከምዚ ኢሉ ከሎ እቶም ፖላይስ ነቶም ዝተባህሉ ሰባት ብምሉኦም ኣብ ትሕቲ ቁፅፅር የእትውዎም እሞ ነቲ ድራግ ንኸውፅሎም ናብ ሆስፒታል ይወስድዎም። ብድሕሪዚ ሉሲ 50 ሚእታዊት ሓንጎላ እንዳተጠቀመት ኣብ ሆስፒታል ነቲ ድራጋት ናብ ነብሳ ንምእታው ተዳልያ ትጸንሐና። እቶም ፖላይስ ንዓ እውን ኣብ ትሕቲ ቀይዲ ንምእታው ይመፁ እሞ እንተኾነ ግን ብምልክት ጥራይ ተርግፎም። ብድሕሪዚ ነታ ኣቐዲማ ደው ኢላትሉ ዝነበረት ኣዛዚ ፖሊስ ፔር ንበይኑ ተትርፎ እሞ ንኽሕግዛ ተሓቶ። ሉሲ ነቲ መድሃኒት ብጠባይ ንኽትወስዶ ክፈቐደላ እንተዘይኮይኑ ብሓይሉ ክትወስዶ ምዃና ትገልጸሉ። ሉሲ ፈጺማ ምሕራቕ ኮነ ምግራም ገዲፋት እያ። ንዝሪኣ ሮበት እምበር ሰብኣይ ትመስልን። ስለዚ ፔር ምስ ሓሳባ ይሰማማዕ እሞ ናብቲ እቶም ካልኦት ዝነበርዎ ሆስፒታል የምርሑ። ናብ ጽብቕቲ ናይ ፖሊስ መኪና ይኣትዉ እሞ ሉሲ ብዘገርም ብቕዓትን ፍጥነትን ክትመርሓ ትጀምር። ኣብቲ ሆስፒታል እውን እቲ ድራግ ካብቶም ሰባት የውፅዎ እሞ ነቶም ሰባት በብሓደ ክቐትልዎም ይጅምሩ። ካብዚ ብምቕጻል ሉሲ ናይ ቴሌፎን ዌቭን ካልእን ክትቆጻጸር ጀሚራ ብምንባራ ሚስተር ጃንግ ምስ ሰራሕተኛኡ ዝተዘራረብዎ ነገር ሓንቲ ከየጉደለት ክትከታተሎ ከላ ኢና ንዕዘብ። ብድሕሪዚ ሉሲ እቲ ውድድር ምስ ናይ ጃንግ ሰራሕተኛ ምዃኑ ትርዳእ። ብድሕሪዚ እቲ ሰራሕተኛ ናይ ጃንግ ምስ ወተሃደራቱ ስርሑ ኣጻፊፉ ነቶም ድራግ ሒዝዎም ካብቲ ሆስፒታል ክወፅኡ ከሎ ሉሲ ተርክቦ። ሉሲ ኣብዚ ሰዓት 60 ሚእታዊት ናይ ሓንጎላ ኣብ ምጥቃም ስለ ዝነበረት ካልኦት ብርክት ዝበሉ ክትገብሮም ትኽእል ነገራት ወሲኻ እያ። ሉሲ ነቶም ወተሃደራት ኣፅዋራቶም ብማግኔት እንድሕሪ ምምንጣል በብሓደ ከም ፍሕኛ ኣብ ኣየር ጠልጠል ክተብሎም ከላ ኢና ንዕዘብ። ሉሲ ስርሓ ድሕሪ ምፅፋፋ ድራጋ ሒዛ ትብገስ። ይኹን እምበር እቲ ኣዛዚ ፖሊስ ዝረኣየ ኩሉ ኣገሪምዎ ፈጠጠጥ ይብል። ብድሕሪዚ ሉሲ ነቲ ተዓዚሙ ዝነበረ ኣዛዚ ትስዕሞ።
يخون امبر لوسي ابز ساعات كاب سب ازيا ريحقا زنبرت فطرت ايا بدخرزي نخختلا نغيراتو تبغس ازاز بير كل خناتاتا كنت زي توحدلو يغداس زيتጓዳ ኮይና ስለስተሰማዓቶ ምሳይ خيد ኣብዚ ብመቕጻል ሚስተር ጃንግ ናብቲ ሆስፒታል ይመጽእሞ ሉሲ ካብቲ ቦታ ናብቲ ምስ ፕሮፌሰር ኖርማል ተቋጸሩሉ ዩኒቨርሲቲ ክትከይድ ከላ ተኸታቲልዋ ደድሕራ ይኸይድ ሉሲን ፒየርን ብፍጥነት ናብቲ ቦታ ይኣትውሞ ነቶም ተኣኻኺቦም ዝነበሩ ፕሮፌሰራት ይረኽብዎም ፕሮፌሰር ኖርማን ብወገኑ ነቶም ፕሮፌሰራት ብዛዕባ ሉሲ ይገልጸሎሞ ኩሎም በባሓደ ሕቶታቶም ክሓትዋ ጀመሩ ነቶም ፕሮፌሰራት ምስ ሓተትዋ ሉሲ ኣብዚ ሰዓት 60% ሓንጎላ ትጥቀመሉ ምህላውን ክሳብ ሕጂ ዝፈለጠቶምን ክትገብሮም ትኽእል ነገራትን በባሓደ ክትዝርዝረሎም ትጀምር በቲ ሓደ ወገን ከዓ ሚስተር ጃንግ ብሙሉኦም ማፍያታት ናይ ታይዋን ኣኪቡ ሒዝዎም ናብቲ ካምፓስ ይመጽእ እሞ ኣብቲ ኮሮድዮም ምስቶም ፖላይስ ከቢድ ኩናት ይኸፍት ሉሲ ኣብ ውሽጢ ኮይና እቶም ፕሮፌሰራት ክተረድኦም ከላ ፔር ብወገኑ እቶም ማፍያታት ሓሊፎም ንኸይኣትዉ ዝከኣለ ይገብር ሉሲ ነቶም ፕሮፌሰራት ኩሉ ንሳ ትፈልጦ ነገርን ክትገብሮ ትኽእል ነገራትን በባሓደ ተረድኦም ሉሲ ካብ ሓደ ቦታ ናብ ሓደ ቦታ ብኣካል ከይተንቀሳቐሰት ብሓንጎላ ጥራይ ክትበጽሕ ከም ትኽእል ትገልጸሎም ብድሕሪዚ ነቶም ተሪፎም ዝነበሩ ድራግ ብምሉኦም ከም ትደልዮም ትነግሮም እሞ ብመልክዕ ፈሳሲ የዳልውላ ሉሲ ነቲ ድራግ እንተወሲዳቶ ሚእታዊት ሓንጎላ ክትጥቀመሉ እያ ስለዚ ኣካላ ክመውት ምዃኑ ትፈልጥ እያ ፕሮፌሰር ኖርማን ንምንታይ ትገብሮ ከም ዘላ ይሓታ እሞ ኩሉ ነገር ክትፈልጥ ስለ ዝደለየትን ናብ ወለዶታት ከተመሓላልፈውን ሓዳሽ ኮምፒተር ክትሰርሕ ምዃናን ትነግሮ ሉሲ ኣብዚ ሰዓት 70% ክፋል ሓንጎላ ምጥቃምያ ዝነበረት እቲ ተረፍ ድራጉን ብመልክዕ ፈሳሲ ናብ ሰራውር ደማ ክጽምበር ይጀምር ሉሲ ብሓፂር እዋን ስሒባት ውድኦ እሞ 80% ትበጽሕ እዚ ከምዚ ኢሉ ከሎ እቲ ኣብ ኮረድዮ ተኸፊቱ ዘሎ ኩናት ብዙሓት ስለ ዝተሃርሙን ስለ ዝሞቱን ናብ ምዝዛም ገጹ ዝቐርብ ነይሩ ሉሲ 90% ስለ ዝበጽሐት ኣካላታ ናብ ጸሊም ካርታ ንኽቕየር ይጀምር ነቲ ኣብ ከባቢኣ ዝነበረ ኤሌክትሮኒካዊ ብምሉእ ብምውሓጥ እውን ዝበለጸት ናይ ባዕላ ኮምፒተር ትምህዝ ብድሕሪዚ ሉሲ ብሓንጎላ ተጠቒማ ናብ መላእ ዓለም ክትዘውር ትጀምር ኣካላታ ግን ኣብቲ ክፍሊ ናብ ጸሊም ካርታ ተቐይሩ ኢና ንዕዘብ ሉሲ ንድሕሪት ናብ 1800 ዓመተ ምህረት ተመሊሳ ምስቶም ኣብቲ ግዜ ዝነበሩ ሰባት ብሓንጎላ ክትረዳዳ ትጀምር ሉሲ በዛ ይብቃዕትን ናብቲ ዳይኖሶራት ዝነበርዎ ግዜ ትኸይድ ካብ ብምቕጻል እውን ናብ ተጀማሪት ናይ ወዲ ሰብ ተባሂሉ ዝውረየላ ሉሲ ተመሊሳ ትዘራርብ እዚ ከምዚ ኢሉ ከሎ ብምሉኦም እቶም ማፍያታት ተኾስቲሮም እቲ ንሳቶም ዝነበርዎ ክፍሊ እውን ኩሉ ነገር ጠፊኡ ኣብ መወዳእታ ዘይብሉ ጻዕዳ ጎልጎል ይቕየር ብድሕሪዚ እታ ኮምፒተር ማለት ኣካል ናይ ሉሲ ትምስራሕ እሞ ነዚ ዝረኣዩ ፕሮፌሰርን ዶክተርን ይስምብሉ ፕሮፌሰር ኖርማን በጽሖ ሓሲቡ ዘይፈልጥ ዝነበረ ናይ ሰብ ብልሒ ብዓይኑ ብምርኣዩ ብጣዕሚ ይድነቕ እዚ ከምዚ ኢሉ ከሎ ሚስተር ጃንግ ናብቲ ክፍሊ መጽእ እሞ ሉሲ ኣካላታ ሙሉእ ብምሉእ ስለ ዘይተቐየረ ዝነበረ ሽጉጥ ኣነጻጺሩ ናብ ኣገጹ ይጽጋዕ ይኹን እምበር ከይተኮሰላ ከሎ ሉሲ ሙሉእ ብምሉእ ሚእታዊ ትበጽሕ እሞ ካብቲ ዝነበረቶ ቦታ ተሰዊራ ክዳና ጥራይ ይተርፍ ሚስተር ጃንግ ተኩሱ መሳኣና እንታይ ከም ዝተፈጥረ ምርዳእ ኣቢዎ ነቶም ፕሮፌሰራት ከጉዕባዕሎም ይጅምር ይኹን እምበር ፔር ብድሕሪኡ መጺኡ ተኩሱ ይቐትሎ ብድሕሪዚ ፔር ሉሲ ኣበይ ከም ዘላ ኣብ ምሕታት ከሎ እቲ ጸሊም ካርታምን ፕሮፌሰር ኖርማን ሉሲ ትፈልጦ ነገራት ብምሉእ ዝሓዘ ፍላሽ ይቐብሎ ብድሕሪዚ እቲ ጸሊም ካርታመ ከም ዘይነበረ ይጠፍእ እሞ ሉሲ እውን ኣብ ሓንቲ ሰዓት ኣብ ኩሉ ቦታ ከም ዘላ ትገልጸልና እምበኣር ዝኸበርኩም ተኸታተልቲ ኤቢ ፊልም ሪቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን ንሎም መዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን ዝኾነ ሓሳብ ወይ እውን ሃናጽነ ቐልፊታት ኣለኩም ኣብ ኮመንት ከተቐምጡልና ንሕብር ክሳብ ቀጻሊ መደብና ሰላም ቀኒዩ